سلام كمي تخونو كبرات تخاطا تلتي جي استديو نحجي زتدالو زيناتات حزلكم قريب اللخو سناي مكتتال መንግስቲ እስራኤል አብታ ሀገር ዝነብሩ ኤርትራውያን ስደተኛታት ናይ ዕቅባ መሰለም ክረጋገጸሉ ምዃኑ አፍሊጡን እቲ ብመንግስቲ እስራኤል ዝወፀ መግለጺ ከም ዝሕብሮ ኣብ ኤርትራ ካብ ዘሎ ጉዱድ ወታደራዊ ዕስክርና ገደብ ኣልቦ ሃገራዊ ባርነትን ማእሰርትን ስቅያትን ሃዲሞም ኣብታ ሃገር ንልዕሊ 10 ዓመት ብዘይመሰል ክነብሩ ዝጸንሑ ኤርትራውያን ናይ ዕቅባ ሕቶኦም ክምለስን ናይ ስደተኛ መሰሎም ክረጋገጽን ምዃኑ ዝሕብር እዩ ኣብ እስራኤል ብዓሰርተታት ኣሽሓት ዝቆፀሩ ኤርትራውያን ከም ዝርከቡ ዝፍለጥ ኮይኖም እዞም ኣብ ኤርትራ ብሰንኪ ዘሎ ኣጽናትን ኣዕናውን ስርዓት ሃገሮም ገዲፎም ብዙሕ መሰናኽል ሰጊሮም እስራኤል ዝኣተዉ ኤርትራውያን ገሊኦም ደገፍቲ ናይቲ ኣብ ዓዶ ምንባር ዝኸልከሎም ስርዓት ብምዃን ክሳብ ንፍትሒ ዝቃለሱ መንእስያት ብዘስካሕክዕ ኣገባብ ክቐትሉ ጸኒሖምን ኣለውን እዚ ሕጂ መንግስቲ እስራኤል ናይ ዕቕባ ሕቶኦም ክምለሰሎም ምዃኑ ኣውፂዎ ዘሎ መግለፂ ድማ ነቶም ደገፍቲ እቲ ስርዓት ዝኾኑ ብኣሉታ ክጸልዎም ከም ዝኽእል እዩ ዝግመት ኣብ ወረዳ ሓውዝን ኣብ ከባቢ ጣብያ መዝተይ ብ29 ጉንበት 216 ዓ ም ግእዝ ብዘጋጥመ ሓደጋ ካብቶም ህፁፅ ሕክምና ውረድየት ክረኽቡ ተባሂሎም ናብ ዓይደር ሪፈር ዝተባህሉ 10 ሰባት ሓደ ከም ዝሞተ ተሓቢሮም እቲ ከቢድ ሓደጋ ትራፊክ ዘጋጠመ ካብ ከባቢ ዓዲ ሑፃ 19 መርዑትን ዓረኽትን ኣሳፊራ ናብ ከተማ ሓውዝን ትጓዓዝ ዝነበረት ሪቮዛ ዓይነታ መኪና ምስ ሞተር ሳይክል ብምግጫዋ ከም ዝኾነ ንግዜኡ ብዝተገበረ ምፅራይ ከም ዘጋጠመ ኣዛዚ ፖሊስ ወረዳ ሓውዝን ዋና ኢንስፔክተር ጸጋይ በላይ ሓቢሮም ናይቲ ሓደጋ መንቀልን ጸገምን ብሰብ ሞያ ትራፊክ ፖሊስ ወረዳ ሓውዝን ኣብ መስርሕ ምፅራይ ከም ዝርከብ ዝሓበረ እቲ ዋና ኢንስፔክተር ሕጂ እውን ኣሽከርከርቲ ፍጥነቶም ቀኒሶም ርሕቀቶም ሓልዮም ዝተመደበሎም ብዙሕ ሰብ ብኣገባብ ፅዒኖም ንሕጊ ትራፊክ ተገዛእቲ ኮይኖም ብምሽክርካር ሂወቶምን ሂወት ወገናቶምን ክዕቅቡ ተማሕፂኖም ኣካያዲ ስራሕ መባእታዊ ሆስፒታል ፍረ ሰማእታት ሓውዝን ኣቶ ኣስመላሽ ተክለ ሃይማኖት በቲ ዝበፅሐ ከቢድ ሓደጋ 3 ወገናት ሽዑ ንሽዑ ክመቱን ከለውን ከቢድ ጉዳት በፂሕዎም ናብ ዓይደር ሪፈራል ሆስፒታል ሪፈር ዝተባህሉ 10 ወገናት ከምኡውን ቀሊል ሓደጋ ዝበፅሖም 9 ምዃኖም ኣቐዲሙ ኣፍሊጡ ነይሮም ሂወት ናይቶም ሓደጋ ዝበፅሖም ወገናት ንምትራፍ ኣብቲ ሓደጋ ዝበፅሖ ዝርከብ ሕብረተሰብ ወነንቲ ኣሽከርከርቲ ትራፊክ ፖሊስ ወረዳን ከተማን ሓውዝን ብፍላይ ድማ ሰብሞያ ጥዕና መባእታዊ ሆስፒታል ፍረ ሰማእታት ሓውዝን ዝለዓለ ከም ዝነበረ ብምሕባር ኩሎም ንዘርኣይዎ ምርብራብ ኣመስጊኖም ክብል ሓበሬታ ርክብን ወረዳ ሓውዝን ጸብጺቦም ሰራዊት ትግራይ ኣብ ልዕሊና ወራር ኣውጁ ዝብል ተደጋጋሚ ናይ ሓሶት መግለፂታት ከውፅእ ዝረአ ዘሎ ምምሕዳር ክልል ኣምሓራ ጎቢጡ ሒዝዎም ኣብ ዝርከቡ ከባቢታት ትግራይ ዝርከቡ ተጋሮ ምስቶም ሓደሽቲ ስፍራታት ኣምሓሩ ሓቢሮም ሰልፊ ክወፁም ናይ ሞትን መጭወይትን ምፍርራሕ የካይድ ከም ዘሎ ተሓቢሮም ኣብ 220 ኣብ ልዕሊ ትግራይ ወራር ድሕሪ ምእዋጁ ናብ ከተማ ኣላማጣ ዝኣተዉ ሓደሽቲ ስፍራታት ኣምሓሮም ኣብ ትሕቲ ምምሕዳር ክልል ኣምሓራ ኢና ንመሓደር ብዝብል ኣብታ ከተማ ሰልፊ ኣብ ዝወፅሉ ዘለዉ እዋን ካብ ከባቢታት ቆቦን ወልድያን ሰሊኹም ዝኣተዉ ዕጡቓት ኣምሓራ እቶም ኣብታ ከተማ ዝርከቡ ተጋሩ ኣብቲ ኣብ ትሕቲ ክልል ኣምሓራ ይሕሸና ዝብል ብሓደሽቲ ሰፋሮ ኣምሓሩ ዝኬር ዘሎ ሰልፊ ተጸንበሩ ብዝብል ክሳብ ናይ ቅትለት ስጉምቲ የካይዱ ከም ዘለዉ ተሓቢሮም እቶም ናብ ወሰናት ትግራይ ቀረባ ካብ ዝኾነ ከባቢታት ክልል ኣምሓራ ሰሊኹም ዝኣትዉ ዘለዎ ዕጡቓት ኣምሓራ ብለይቲ ናይ መፈራርሒ ወረቐቲ ይብትኑ ኣብ ልዕሊ ሰለማን ሰባትን ኣካላት ፀጥታን ትግራይ ናይ ቅትለት መጥቃዕቲ ክፍፅሙ ምፅንሖም ዝጠቐሰ እቲ ሓበሬታ ሎሚ ኣብታ ከተማ ብዝርከቡ ሓደሽቲ ሰፈራታት ኣምሓሩ ኣብ ከተማ ኣላማጣ ኣብ ዝተኻየደ ሰልፊ እውን ዛጊት ቁፅሮም ብልክዕ ዘይተረጋገፀ ተጋሩ ሰሊኹም ብዝኣተው ዕጡቓት ኣምሓራ ከም ዝተቐትሉን ንህወቶም ሓደጋ ዝፈጥር መጓእቲ ከም ዝበፅሖምን ኣረጋጊፆም
ኣብዝሓለፈ ቀረባ መዓልታት ካብ ክልል ኣምሓራ ናብታ ከተማ ብለይቲ ሰልዩ ከምዝኣተዉ ዕጡቓት ኣምሓራ ኣብ ሓደ ባር ብዝፈፀምዎ መጥቃዕቲ ሰለስተ ኣካላት ፀጥታ ትግራይን ካልኦት ክልተ ሰለማውያን ሰባት ምቕታሎምን ድሕሪ ዝፍፃሜ እውን ሓንቲ ነብሰ ፆር ትርከቦም ነበርቲ ከተማ ኣላማጣ ዝኾኑ ተጋሩ ተሓባበርቲ ጁንታ ይኹም ብዝብል ብኻራ ከም ዝተወግኡን ይዝከር። እዚ ከምዚ ኢሉ እንከሎ ብክልል ኣምሓራ ናይ ባጀትን ሞያን ደገፍ ዝግበረሉ ግዜያዊ ምምሕዳር ከተማ ኣላማጣ ንድምፂ ኣሜሪካ ብስልኪ ከም ዝገለፆም ዕጡቋት ህወሓት ነቲ ከባቢ ካብ ዝቆፃፀሮ ክልተ ኣዋርሕ ንድሓር ኣብ ከባቢታት ኣላማጣን ኮሮምን 8 ሰባት ከም ዝተቐተሉን ልዕሊ 20 ሰባት ድማ ተዓፊኖም ሃለዋቶም ከምዘይፍለጥን ተዛሪቦም። እዚ ብካልእ ናፃ ኣካል ኮነ ብድምፂ ኣሜሪካ ዘይተረጋገፀ ሓበሬታ ኮይኖም ይኹን እምበር ኣመሓዳሪ ዞባ ደቡብ ትግራይ ኣቶ ሃብቱ ኪሮስ ቅድሚ መዓልታት ንድምፂ ኣሜሪካ ኣብ ዝሃቦ ርእቶም ምስ ሓይልታት ፌደራል ብምዃን ንውዕል ፕሪቶርያ ነፈፅም ኢና ዘለና ኣብቲ ከባቢ እዚኡ ዝበሃል ፀገም ፀጥታ የለን ንሰርሕ ዘለና ፀገማት ከይፍጠር እዩ ምባሉ ይዝከር። ኣብ ኢትዮጵያ ከተማ ጋምቤላ ዝሓለፈ ዓርቢ 30 ጉንበት 2016 ዓመተ ምህረት ግእዝ መንነቶም ዘይተፈልጡ ዕጡቋት ኣብ ልዕሊ ሓደ መዘናግዒ ብዝኸፈትዎ ተኽሲ 9 ሰባት ከም ዝቆሰሉ ነበርትታ ከተማ ንድምፂ ኣሜሪካ ገሊፆም። ንድሕነቱ መንነቱ ከይጥቀስ ዝሓተተ ናይ ዓይኒ ምስክር እውን እቶም ዕጡቋት ክዳን ፖሊስ ዝተኸድኑ ምንባሮም ሓቢሮም። ሓላፊ ቀዳማይ ደረጃ ሆስፒታል ከተማ ጋምቤላ ኣቶ ሮንጎኝ ብወገኖም እቶም መጥቃዕቲ ዘጋጥሞም 9 ሰባት ሕክምናዊ ሓገዝ ይግበረሎም ከም ዘሎ ድሕሪ ምሕባር ካብ መንጎኦም ሓደ ግን ንዝለዓለ ሕክምና ንኣዲስ ኣበባ ምልኣኹ ሓቢሮም። ፈፀምቲ መጥቃዕቲ ዛጊት ኣብ ትሕቲ ቀይዲ ከም ዘይወዓሉ ሰብ መዚ ከመልክቱ ከለውን ብዛዕባ እቲ መጥቃዕቲ ሓበሬታ ከም ዝበፅሖ ዝገለፀ ኮሚሽን ሰብኣዊ መሰላት ኢትዮጵያ ብወገኖም ድሕሪ ጉቡእ ምፅራይ ውፅኢት መርመርኡ ወቃዓዊ ከም ዝገብር ገሊጹም። ምክትል ፕሬዚደንት ማላዊ ሳውሎስ ቺሊማን ዝተሳፍረላ ነፋሪት ደሃያ ከም ዝጠፍአ ካብ ቤት ፅሕፈት ፕሬዚደንት ተሃገር ዝወፀ መግለፂ ሓቢሮም። እታ ነፋሪት ካልኦት 9 ሰባት እውን ኣሳፊራ ምንባራ እዩ ተገሊጹ ዘሎም። ዋንነታ ናይ ሓይሊ ምክልኻል ማላዊ ዝኾነት ብሶኒ ንግሆ ካብ ርእሰ ከተማ ሊሎንግዌ ምስ ተበገሰት ካብ ራዳር ከም ዝወፀት እዩ እቲ መግለፂ ኣመልኪቶም። ሰበ ስልጣን ኣቪዬሽን ምስታ ነፋሪት ክራኸቡ ብዘይምኽኣሎም ነዚ ስዒቡ ፕረዚደንት እታ ሃገር ላዛሮስ ቻኩዌራ ስርዒት ምድላይን ምድሓንን ክካየድ ኣዚዙሎም። እታ ነፋሪት ኣብ ሰሜናዊ ክፋል እታ ሃገር ኣብ ዝርከብ ዓለም ለኻዊ መዓርፈ ነፈርቲ ምዝዞ ብቆፃፅራ እታ ሃገር ድሕሪ ሰዓት 10 ክትዓልብ ነይርዋ። ፕረዚደንት ላዛሮስ ቻኩዌራ ብዛዕባ እቲ ፍጻመ ምስ ተሓበረን ናብ ባሃማስ ክገብሮ ዝነበረ መደብ በረራ ከም ዝሰረዘ እውን ተፈሊጡሎም። ምክትል ፕረዚደንት ማላዊ ከምዚ ዓይነት ሓደጋ ዘጋጥሞ ዘሎም ፕረዚደንት ኢራን ብተመሳሳሊ ፍጻመ ሂወቱ ምሕላፉ ድሕሪ ናይ ቁሩብ መዓልታት እዩ።